ትምክሕትና ሲ ቅልጽምና ተይኮነ፣ ትምክሕትና መልክዕና ተይኮነ፣ ትምክሕትና ጉልበትና ዘይኮነ፣ ትምክሕትና ናይ ጎይታና መድሓኒና ኢየሱስ ክርስቶስ መስቀል እዩ። ስለዚ ናይ መስቀል ፍቕሪ ዝተረድኦ እመቤታችን ኣብ ትሕቲ መስቀል ከም ዘላ፣ እመቤታችን ከም ዝተዋህበትና ምርዳእ ኣይክእልን እዩ። ኣደ ኣምላኽና ዝደፍእዎ ዝነበሩ ግን ተቐቢሮም ጠፊኦም እዮም። ሕዚ ኸ ብክርስቶስ ክርስቲያን ዝተባሃልና ናይ እግዚኣብሔር ቤተሰብ፣ ናይ ኣዴና ናይ ቅድስት ድንግል ማርያም ናይ ሓደራ ደቂ፣ ናይ ኩሎም ቅዱሳን ፈተውቲ ኣብ መላእ ዓለም ዘለና ናይ እግዚኣብሔር ሰላም ይብዛሕና። እንኳዕ ናብ ናይ ጎይታና መድሓኒና ኢየሱስ ክርስቶስ ብርሃነ መስቀሉ ብሰላም ኣብፀሐና። በዓለ መስቀል ክንዝክር ከለና መሰረታዊ ነገራት ክንርኢ ኢና። ኣበጋግስኡ እቲ ክብረ በዓል ደመራ ደሚርካ ብምቅፃል ዝኽበር በዓል መስቀል ሕዚ ማለት እዩ። ብኸመይ ምኽንያት ነኽብሮ ኣለና? ብምኽንያት በዓል መስቀል ዘጋጥሙና ዘለዉ ሓደገኛታት ፈተናታት ዝብሉ ክንርኢ ኢና ማለት እዩ። ሓደሽቲ ዝኾንና ሳብስክራይብ፣ ላይክ እናገበርና ንጀምሮ ማለት እዩ። ስለዚ ከም ዝፍለጥ መስቀል ካብ ብሉይ ኪዳን ጀሚሩ፣ ካብ ብሉይ ኪዳን ጀሚሩ ዝፍለጥ ዝነበረ ኣምላኽና እግዚኣብሔር ኣብ ነቢያት ሓዲሩ ብቲ መስቀል ገይሮም ካብ ዝቃወም ሓይሊ ንኽድሕኑ ኣምላኽና ዝህቦም ዝነበረ ሓይሊ ምልክት እዩ ማለት እዩ። ስለዚ ኣብ መዝሙረ ዳዊት ምዕራፍ 60 ቁፅሪ 4 እንረኽቦ ብጣዕሚ ንሓድሽ ኪዳን መንገዲ ብርሃን ዝኾነ ኣምላኻዊ ቃል ክርኢ ኢና ማለት እዩ። እሱ ድማ እንታይ ይብል? ወወሀብኮሙ ትምህርተ ለእለ ይፈርሁከ ከመ ያምስጡ እምገጸ ቀስት ይብል። ካብ ፍላጻ ጸላኢ ምእንቲ ክድሕኑ ነቶም ዝፈርሑኻ ምልክት ሃብካዮም ይብል። እቲ ምልክት እንታይ እዩ? መስቀል ማለት እዩ። ስለዚ እዚ ካብ በልና፣ ከም ዝፍለጥ ኣምላኽና እግዚኣብሔር ኣብ ዕለተ ዓርቢ ተሰቒሉ ዓለም ኣድሒኑ፣ ካብቲ መስቀሉ ድማ ህይወትና በረከት ሂቡና፣ ኣምላኻዊ ቅዱስ ስግኡና ክቡር ደሙ ኣፍሲሱን ቆሪሱን ሂቡና፣ ንዘለኣለም እናተመገብናዮ ንነብር ሓይሊ ሂቡና። ስለዚ ድሕሪ ትንሳኤኡ እቲ ናይ ጎይታና መድሓኒና ኢየሱስ ክርስቶስ መለኮታዊ ደም ስለ ዝፈሰሶ፣ ዝሞተ የልዕል፣ ዝሓመመ ይፍውስ፣ ዝዓወረ የብርህ ስለ ዝነበረ፣ ኣይሁድ ኩሉ ግዜ ንምንቀይነት ስለ ዘይዓርፉ፣ እቲ ናይ ጎይታና መድሓኒና ኢየሱስ ክርስቶስ መስቀልን እቲ ብጸጋም ብየማን ተሰቒሎምሉ ዝነበሩ ብሓባር ኣብ በረኻ ኩዒቶም ደውርዮም ጓሓፍ ናብኡ እናተጓሓፎ ን300 ዘመናት ነቢሩ። ስለዚ ን300 ዓመታት ዝኣክል ድማ እምባ ኮይኑ ማለት እዩ። ስለዚ ድሕሪ 300 ዓመታት እግዚኣብሔር ኣምላኽና ቅድስት ኢለንና ወዳ ቅዱስ ንጉስ ማለት እዩ ቆስጥንጢኖስ ኣለዓዒሉ። በዚ ምኽንያት ቅድስት ኢለኒ ደመራ ደሚራ፣ ደመራ ማለት ካብዚ ክንርድኦ ዘለና ምስብሳብ ምእካብ ማለት እዩ። ስለዚ ኣኪቦም ናብኡ ድማ ዕጣን ገይሮም ጸሎት ገይሮም ምስ ኣስጨስዎ ናብቲ ናይ ጎይታና መድሓኒና ኢየሱስ ክርስቶስ ዘለዎ መስቀል ከይዱ ሰገደ። ስለዚ ኩዒቶም ምስ ኣልዓሉ ሰለስተ መስቀል ረኺቦም። ስለዚ እቲ ሰለስተ መስቀል ንምፍላይ ድማ እቲ ናይ ጎይታና መድሓኒና ኢየሱስ ክርስቶስ ኣየንኡ ምዃኑ ንኽፈልዩ ዝሞተ ሰብ ኣቕሚጦም እቲ ክልተ ከልዕል ኣይከኣለን። ፈያታዊ ዘየማንና ፈያታዊ ዘጸጋም ዝነበርዎ ናይ ጎይታና መድሓኒና ኢየሱስ ክርስቶስ መስቀል ግን እቲ ነቲ ዝሞተ ምስ ኣልዓለ ብርሃኑ እውን ገለጸ። በዚ ምኽንያት ናይ ጎይታና መድሓኒና ኢየሱስ ክርስቶስ መስከረም 16 ደመራ ተደሚሩ፣ መስከረም 17 ኳዕቲ ተጀሚሩ፣ መጋቢት 10 ድማ ተረኺቡ ወፂኡ ማለት እዩ እቲ መስቀል። በዚ ምኽንያት ሕዚ ኣቦታትና ካብ ሕድሕድ ኣጥቢያ ቤተክርስትያናት መስቀል ሒዞም ናብ ሓደ ቦታ ብምእካብ ሽግ ኣኪብካ ብምልኳስ፣ በዚ ምኽንያት ድማ እቲ ናይ ቅድስት ኢለኒ መስቀል ኣምላኽና ኢየሱስ ክርስቶስ ንክትረክብ ዝገበረቶ ኳዕቲ መጀመርያ ዘርኣያ ምልክት መዘከርታ ይኸውን ኣሎ ማለት እዩ። ስለዚ ቅዱስ ያሬድ ድማ ትኪ ነቲ መስቀል ሰገደ ይብለና። ስለዚ በዚ ምኽንያት በዓለ መስቀል ነኽብሮ ማለት እዩ። ስለዚ መስቀል ንኣና ፍሉይ ዝኾነ ጥንታዊ ኣከባብራ እዩ። በዚ ምኽንያት መስቀል ኣብ ሓድሽ ኪዳን ብዙሕ ትርጉም ኣሎ። መስቀል ኣልዒልካ ንኣይ ተኸተለኒ ከም ዝብል ማለት እዩ። ማርቆስ ምዕራፍ 10:21። መስቀል እንታይ እዩ? ሓይልና እዩ። መስቀል እንታይ እዩ? ጽንዕና እዩ። መስቀል እንታይ እዩ? ናይ ነፍስና መድሓኒትና እዩ ማለት እዩ። መስቀል ሃይልነ፣ መስቀል ጽንዕነ፣ መስቀል ቤዛነ፣ መስቀል መድሃኒተ ነፍስነ ከም ንብሎ ማለት እዩ። ስለዚ መስቀል ንዓና ሓይልና ኣርማና እዩ። ሓይሊ ኣጋንንት እነርሕቐሉ፣ መናፍስቲ እነርሕቐሉ። ምክንያቱ ካብ ፍላጻ ጸላኢ ምእንቲ ክድሕኑ ነቶም ዝፈርሑኻ ምልክት ሃብካዮም። ፍላጻ ጸላኢ ዝተባህለ ዲያብሎስ እዩ። ምክንያቱ ብመስቀል ዝተቐጥቀጠ መን እዩ? ጸላኢና፣ ጥንተ ጸላኢና ዲያብሎስ ይኸውን ኣሎ ማለት እዩ። ስለዚ ኣምላኽና መስቀል ሓይልና ከም ዝኾነ ነጊርና ኣሎ። ስለዚ ኣነ ግና ዓለም ንኣይ ዝተሰቐለ፣ ኣነ እውን ንዓለም ዝተሰቐልኩ ኣነ ግና ይብለና ቅዱስ ጳውሎስ ኣብዚ ማለት እዩ፣ ኣብ ገላትያ ምዕራፍ 6:14፣ ኣነ ግና ዓለም ንኣይ ዝተሰቐለሉ፣ ኣነ እውን ንዓለም ዝተሰቐልኩሉ መስቀል ጎይታና ኢየሱስ ክርስቶስ እንተዘይኮይኑ ካልእ ትምክሕቲ ዝበለ ካባይ ይርሓቕ ኢሉ ቅዱስ ጳውሎስ እዩ። ትምክሕትናሲ ቅልጽምና ተይኮነ፣ ትምክሕትና መልክዕና ተይኮነ፣ ትምክሕትና ጉልበትና ዘይኮነ፣ ትምክሕትና ናይ ጎይታና መድሓኒና ኢየሱስ ክርስቶስ መስቀል እዩ ማለት እዩ። ስለዚ በዚ ምኽንያት መስቀልና ኣኽቢርና ኣብ ክሳድና ኣሲርና ትምክሕትና ኣርማና ናይ ቤተ ክርስቲያንና ኣርማ ምልክት ሰንደቕ ዓላማ መስቀል ከም ዝኾነ ካብዚ ምርዳእ ይከኣል እዩ ማለት እዩ። እዚ ዝነግረና ስለ ናይ መስቀል እዩ። ስለዚ ኣብ ሓድሽ ኪዳን ስለ መስቀል ክነብሩ ከለና ስቕ ኢሉ ዝመጸ ኣይኮነን። ሓደ ነቢይ ዳዊት ኣብ መዝሙረ ዳዊት ምዕራፍ 60 ቁጽሪ 4 ዝረኣናዮ ሓደ ከም ዝኾነ፣ ካሊእ ድማ ኣብ ዘፍጥረት ምዕራፍ 48 ቁጽሪ 14 እውን ያዕቆብ ንደቂ ዮሴፍ ከም ዝባረኾም ተጻሒፉልና እዩ። እዚ ድማ ያዕቆብ ገና ኣእዳዉ ኣመሳቒሉ ከም ዝብለና ማለት እዩ። ምምስቃል ባዕሉ መስቀል ምዃኑ እዩ። ኣፈጣጥራና እውን እኮ መስቀል እዩ፣ ኢድና ተዘርጊሕናዮ። መላእኽቲ እውን እኮ ብርሃናዊ መስቀል እዩ ሸሊምዎ። ኣምላኽና እውን በዚ ምኽንያት ኣብ መስቀል ተሰቒሉ ኣድሒንና። ምኽንያቱ መስቀል ኣብ ብሉይ ኪዳን ናይ መርገም ናይ ዝተረገመ ዝስቀለሉ ስለ ዝነበረ፣ ነዚ ድማ ዕዳና፣ በደልና፣ ዕዳ ደብዳቤና ንኸጥፍእ ኣምላኽና ኣብ መስቀል ተሰቒሉ ህይወት ሂቡና ማለት እዩ። ካሊእ ኣብ ዘጸኣት ምዕራፍ 17 ካብ 8 እስካብ 16 ተሪእናዮ እውን ኣቦና ሊቀ ነቢያት ሙሴ ምስ ኣማሌቃውያን ይዋጋእ ኣብ ዝነበረሉ ግዜ ክልተ ኣእዳው ሓፍ ኣብ ዘብለሉ ግዜ እቶም ህዝቢ ናይ ሙሴ ይስዕሩ ነይሮም ማለት እዩ። ሓይሊ ኣብኣቶም ኣብ ሙሴ ሓዲሩ ጸላእቶም ንኽስዕሩ ይገብር ነይሩ እግዚኣብሔር ኣምላኽና ማለት እዩ። ስለዚ ሕዚ ድማ እቲ ጥንተ ጸላኢና ዝኾነ ዲያብሎስ እነሸንፈሉ ሓይልና መስቀል እዩ ማለት እዩ። ስለዚ ከምዚ ይብለና ኣብ ብሉይ ኪዳን ልክዕ ከምቲ ገላትያ ምዕራፍ 3:13 ኣብ ብሉይ ኪዳን ኣብ ዕንጨይቲ ዝተሰቕለ ርጉም ይኹን ተባሂሉ እዩ ዝንገር ነይሩ። ኮይኑ ግና ኣምላኽና ባሪኹ ብመለኮታዊ ስግኡን ብመለኮታዊ ደሙን ኣፍሲሱ ቆሪሱ ንዓና ኣድሒኑና እዩ። ክብሪ ንእግዚኣብሔር ኣምላኽና። ንመስቀል እውን ክብሪ ይግብኦ፣ ናይ ጸጋ ክብሪ ማለት እዩ። ስለዚ ኣብ ቆላሲስ ምዕራፍ 2 ቁጽሪ 14 እስካብ 15 ከምዚ ይብለና፣ ነቶም ብሕግጋት ዝቃወመናን ዝበኣሰናን ብኢድ ዝተጻሕፈ ጽሕፈት ዕዳ ደምሰሶ። ኣብ መስቀል ሸንኪሩ ኣብ ማእከል ኣርሓቖ፣ ካብ ማእከል ኣርሓቖ፣ ነቶም ሕልቅነትን ስልጣናትን ኣጽዋራት ገፊፉ ብመስቀሉ ምስ ሰዓሮም ኣብ ቅድሚ ህዝቢ ድማ ሰዓሮም ይብለና። ስለዚ ስልጣናትን እዞም ኣሕለቕትን ዝበሎም መናፍስቲ ድማ ሰዓሮም ማለት እዩ። ስለዚ ኣብዚ ዝርእየና ብመስቀል ተሰዓረ ዲያብሎስ እዩ ማለት እዩ። ስለዚ መስቀል ሓይልና፣ ጉልበትና፣ መጽናዕኒዕና ከም ዝኾነ ካብዚ ምርዳእ ይከኣል እዩ ማለት እዩ። ስለዚ ካብ መስቀል ብዙሕ ነገር ንርዳእ። ኣብ መስቀል ዝተዋሃብናዮ ጥቕሚ፣ መስቀል ዝበና ጥቕሚ ብዙሕ ነገር ምርዳእ ይከኣል እዩ። እቲ ሓደ ኣምላኽና ክንደየናይ ዝኣክል ከም ዘፍቀረና የርእየና። ኣምላኽና ክንደየናይ ዝኣክል ከም ዘፍቀረና፣ ምኽንያቱ እግዚኣብሔር ንሓደ ወዱ በጃ ንኸውን ንዓለም ኣፍቀሮ እዩ ዝብለና ዮሃንስ ወንጌል። ስለዚ ኣምላኽና ክንደየናይ ዝኣክል ፍቕሪ ከም ዝሃበና የርእየና። ካልእ ድማ ናይ በደልና ዕዳ ከም ዝተኸፈለልና ንርድኦ። ዕዳ በደልና ዝተኸፈለ ኣብ መስቀል እዩ ተሰቒሉ ዓለም ዘድሓነሉ። ካሊእ ድማ ዲያብሎስ ብንፋስ ኣውታር ክውጠር ርኢና ኢና። ዲያብሎስ ስልጣኑ ዝተኣሰረ ኣብ መስቀል እዩ። ዝተሰዓረ፣ ዝቐለጠ፣ ዝመኸኸ ኣብ መስቀል እዩ ማለት እዩ። ነፃ ዝቐረ ኣብ ሲኦል ዘሎ መናፍስቲ ናብ ገነት ንክሓልፉ እግዚኣብሔር ኣምላኽና ብመለኮታዊ ሓይሉ ነፃ ገይርዋ እዩ ሲኦል። ስለዚ ዲያብሎስ ዝተኣሰረሉ እዩ። ኣምላኽና ነቶም ሲኦል ዝነበሩ ነፍሳት ድሕነት ዝሰበኸሎም እዩ። ምኽንያቱ ኣብ መስቀል ተሰቒሉ እቲ ኣምላኻዊ ስጋን ነፍሱን ብፍቓዱ ፈልዩ ናብ ሲኦል ከይዱ ሰላም ንዓኹም ኢሉ ናይ ሰላም ናይ ድሕነት ስብከት ዝሰበኸሎም ኣብ መስቀል ከም ዝኾነ ካብዚ ምርዳእ ይከኣል። ካሊእ መስቀል ክስካዕ መወዳእታ ምዕጋስ የምህረና የረድአና። መስቀል ምዕጋስ ትዕግስቲ ማለት እዩ። ኣምላኽና ስካዕ መስቀል ብትዕግስቲ ከይዱ ንኣና ንምድሓን ኣብ መስቀል ፈፂሙ ማለት እዩ። ስለዚ ምዕጋስ የምህረና። ካሊእ ይቅርታ ርኢናሉ መስቀል። ይቅርታ ማለት ዝገብርዎ ዘለዉ ኣይፈልጡም እዮም እሞ ይቕረ በሎም ዝብል ኣምላኻዊ ቃል ትምህርቲ ተረዲእና ርኢና ኣበይ ኣብ መስቀል ማለት እዩ። ካሊእ ድማ ብጣዕሚ ደስ ዝብል እቲ ህያው ኣምላኽ ዝኾነት ኣዴና ቅድስት ድንግል ማርያም ዝተዋህበትና ምዃኑ ካብ መስቀል ምርዳእ ይከኣል። ስለዚ ናይ መስቀል ፍቕሪ ዝተረድኦ እመቤታችን ኣብ ትሕቲ መስቀል ከም ዘላ እመቤታችን ከም ዝተዋህበትና ምርዳእ ይከኣል። ኣደ ኣምላኽና ኣደ መድሓኒትና። ዮሃንስ ወንጌል ምዕራፍ 19 እንሆ ኣዴኻ እንሆ ወድኺ ተባሂሉ ትእዛዝ ዝተዋህቦ ኣብ መስቀል እዩ። ስለዚ ቅዱስ ጳውሎስ ናይ መስቀል ቃላት ንኣና እንድሕን ናይ እግዚኣብሔር ሓይሊ እዩ፣ ነቶም ዘይኣምኑ ግን ዕሽነት እዩ ከም ዝበሎ ቅዱስ ጳውሎስ ማለት እዩ። ስለዚ በዚ ምኽንያት ምርዳእ ይከኣል እዩ። ስለዚ ቅዱስ ጳውሎስ ኣብ ሮሜ ምዕራፍ 5 ቁጽሪ 8 ከምዚ ይብለና፣ ግናኸ ንሕና ገና ሃጥኣን እንከለና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ኣባና ዘላቶ ፍቕሪ በዚ የርእየና ኣሎ ማለት እዩ። እዚ ዘረድየና ኣምላኽና እግዚኣብሔር ኣብ መስቀል ፍቕሪ ከም ዘርእየና ማለት እዩ። ስለዚ መስቀል እነኽብረሉ፣ ምክንያቱ ሓደ ሓደ ንመስቀል ክብሪ ከም ዘይግባእ ገይሮም ዝርእዩ ኣለዉ። እዚ ኣጋንንታዊ ትምህርቲ እዩ። ምክንያቱ ኩሉ ግዜ ዲያብሎስ ነቲ ዝሰዓረሉ፣ ነቲ ዝስዕሮ ነገር ንእኡ ኩሉ ግዜ ከውግዞ ኢኻ ትርኢ። እዚ ድማ ኣበይ ሓዲሩ? ኣብ ደቂ ሰባት፣ ኣብ ፕሮቴስታንት ኣሕዋትና። ስለዚ መስቀል እነኽብረሉ ዋና ምኽንያት መስቀለ ክርስቶስ ናይ ኣምላኽና ደመ መለኮት ዝፈሰሶ ዙፋን ብምዃኑ እዩ። ስለዚ በዚ ምኽንያት ኣብ ቆላሲስ ምዕራፍ 1 ቁጽሪ 20 ኣምላኽ በቲ ወዱ ኣብ መስቀል ዘፍሰሶ ደም ገይሩ ሰላም ገበረ። ስለዚ መስቀል እነኽብረሉ ምኽንያት ደመ መለኮት ዝፈሰሶ ሓይልና፣ ጉልበትና፣ ምልክትና፣ ኣርማና እዩ ማለት እዩ። ስለዚ ንመስቀለ ክርስቶስ ንሰግደሉ ምኽንያት ድማ ናይ ጸጋ ስግደት ንመስቀለ ክርስቶስ ይስገደሉ እዩ። ንኣምላኽና ናይ ኣምልኾት እዩ። ናይ ኣምልኾት ናይ ኣምላኽ ጥራሕ እዩ። ናይ ጸጋ ንእመቤታችን፣ ንቅዱሳን፣ ንመስቀል እውን ናይ ጸጋ ስግደት ይስገደሉ እዩ። እዚ ንገብረሉ ምኽንያት ድማ ኣብ መዝሙረ ዳዊት ምዕራፍ 132 ቁጽሪ 7 ናብ ማሕደረ ንእቶ፣ ናብ መርገጹ እግሪ ከዓ ንሰግድ ይብል። ስለዚ ናብ መርገር እግሩ ድማ ኣምላኽና ዝተቸንከረሉ ደሙ ዘፍሰሰሉ እዩ። ስለዚ ንሰግደሉ ነኽብሮ ኢና። ሓይልና ጉልበትና እዩ። ቅዱስ ጳውሎስ ካብ መስቀል ወፃእ ካሊእ ትምክሕቲ የብለይን ኢልና እዩ። ስለዚ በዚ ምኽንያት ኢና ነኽብሮ ማለት እዩ። እቲ ዋና ካሊእ ክመጽእ ከለኹ ድማ ኣብ በዓለ መስቀል ዝግበሩ ፈተናታት፣ እቲ ቀንዲ ህዚ ወለዶ ዘጥፍኡ ዘለዉ ብስም መስቀል ዝግበር ዘሎ ጥፍኣት፣ ከምቲ ኣምላኽና ኢየሱስ ክርስቶስ ብስመይ ዝመጹ ብዙሓት ሓሰውቲ ነቢያት እዮም ኣለዉ ከም ዝበለና፣ ብስም በዓለ መስቀል ዝግበር ዘሎ ዳንኬራ፣ ጭፈራ፣ ኮንሰርት፣ እዚኦም ድማ ንእሽተይ ሓደ ነገር ኢለ ክሓልፍ ይደሊ። ኣይሁዳውያን ናይ ኣምላኽና ኢየሱስ ክርስቶስ መስቀል ምዉት ከልዕል፣ ዕውር ከብርህ፣ ዝሓመመ ክፍውስ ከሎ ሪኦም ብጓሓፍ ን300 ዓመታት ዝኣክል ደፊኖምዎ፣ ድሕሪ 300 ዓመታት ብቅድስት ኢለኒ ወዳ ንጉስ ቁስጥንጥኔስ ካብቲ ዝተቐበሮ ተላዒሉ እዩ። ምክንያቱ ናይ ኣምላኽና ሓይልና፣ ናይ ኣምላኽና ምሕረት ጉልበት ዝኾነ መስቀሉ ናይ ምሕረቱ ቸርነቱ ቀቢርካ ብጓሓፍ ደፊእካ ክትቀብሮ ኣይትኽእልን እያ። ዝጉሕፍዎ ዝደፍእዎ ዝነበሩ ግን ተቐቢሮም ጠፊኦም እዮም። ሕዚ ኸ እንታይ ንገብር ኣለና? ግብሪ ናይ መን ኢና ንሰርሕ ኣለና? በዓል ብዝመፀ ቁፅሪ ኮንሰርት ደርፍና ኣለና። ልክዕ ከም ኣይሁዳውያን እቲ መስቀለ ክርስቶስ ኢና ንቐብሮ ዘለና። ኣመንና ንእመን ኣይንእመን፣ ፈተና ጸሊእና፣ እቲ ንቐብሮ ዘለና ናይ እግዚኣብሔር ሓይሉ እዩ። ስለዚ ንቕበር ዘለና ድማ ንሕና ኢና። በዓል ብዝመፀ ቁፅሪ ኮንሰርትታት። ስለዚ እቲ ነኽብሮ ዘለና መስቀል ድማ ትኽክለኛ ናይ ጎይታና መድሓኒና ኢየሱስ ክርስቶስ መስቀል ኣይኮነን። በቲ ፀጋም ዝተሰቐለሉ ፍያታዊ ዘፀጋም ዝኾነ መስቀልና ነኽብር ኣለና ከይተረደአና። ስለዚ ናይ ጎይታና መድሓኒና ኢየሱስ ክርስቶስ መስቀል ንሰቕሎ፣ ንደፍኦ ጓሓፍ፣ ደርፊ፣ ጭፈራ ዝበሃሉ ጓሓፋት ኢና ንደፍአሉ ዘለና። ስለዚ ትርጉም መስቀል ኣይርደአናን ዘሎ። መስቀል ብዝመፀ ቁፅሪ ኮንሰርትና ጭፈራ ዳንኬራ እዩ ዝርደአና ዘሎ። መስቀል ክጅመር ከሎ መንግስቲ እዩ ወሪርዎ ዘሎ። በዚ ምኽንያት ኣቦታትና ኣይሰርሕሉን። ስለዚ ንጠፍእ ከም ዘለና ነስተውዕል። ካብ ፍቕሪ ክርስቶስ ዝፈልየኒ መን እዩ ዝበለና ቅዱስ ጳውሎስ፣ ካብ ፍቕሪ ክርስቶስ ተፈሊና ደርፍን ኮንሰርትን ዳንኬራን እና ነምልኽ ዘለና። ስለዚ ፈተና ፀለና ንጠፍእ ኣለና። ኦርቶዶክሳውያን ነስተውዕል። መናእሰይ ናብ ሃይማኖትና ንፅናዕ፣ ትርጉም መስቀል ንፍለጦ። ኣቦታትና እውን ብስነ ስርዓት ግደፉ ኢሎም ኣይነገሩና። ስለዚ ናብ ናይ ምዕራባውያን ኣካይዳ ንኸድ ኣለና። ብጭፈራ፣ ብስኽራን፣ ብደርፊ፣ ብዝሙት፣ ብስኽራን ንዓብድ ኣለና። ነስተውዕል፣ ናብ መንገድና ንመለስ። ትኽክለኛ መስቀለ ክርስቶስ ዝኽበር ብመዝሙርን ብምስጋናን፣ ዝጠመየ ንጠያየቐሉ፣ ዝሓዘነ እናጽናዕናዓሉ፣ ተኣኪብካ ናብ ቤተሰብ ብሓባር ስለ መስቀል ተውርየሉ ዳ እዩ እምበይ ብደርፍን ብጭፈራን ብስኽራን እናመጻኻ እተኽብሮ ኣይኮነን። ካሊእ ድማ በዓል መስቀል ዓጋመ ገለ ናልካ ምፍልላይ እዚ እውን ትኽክለኛ ኣይኮነን። በዓለ መስቀል ኣብ ኩሉ ቦታታት እዩ ዝኽበር። ናብ ዓዲግራት ናብ ዓጋመ ንመጽእ ዘለና ቤተሰብ ንምጥያቕ ተኾይኑ ጽቡቕ፣ ዝሓዘነ ንምርኣይ ንምጽንዕናዕ ተኾይኑ ጽቡቕ፣ ቤራታት ንምስታይ ንምድራፍ ንምጭፋር ተኾይኑ ግን ንጠፍእ ኣለና፣ ነስሕና ኢና ዘለና ፍትዋተይ። ስለዚ በዚ መንገዲ ትኹረት ጌርና ንርኣዮ። ኣምላኽና እግዚኣብሔር ካብ ብርሃነ መስቀሉ ብርሃን፣ ሰላም፣ ፍቕሪ ይዓድለና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ንዘለዓለም ኣሜን።